بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ናይ ሎማዓንቲ መደብና ስሕርን ዓይንን መድሃኒቱን ኣብ ትሕቲ ዝብል ወይ ከዓኒ ኣብ ናይ ትሕቲ ሩቅያ ሸርዕያ ዝብል መደብና ቀጻሊ ዝኾነ ሰሙናዊ መደብ ሒዝናልኩም ቀሪብና ኣለና። ናይ ሎማዓንቲ ንሪኦ፣ ምናልባት ምስቲ ኣብ ዝተፈላለየ ቦታታት ዘለዉ ሰባት ንሕና ከምዚ ንገብር ኢና ወይ ሩቅያ ንገብር ኢና ዝብሉ ከጓንፉ ስለ ዝኽእሉ፣ እቶም ቁኑዓት ዝኾኑ ካብቶም ዘይቁኑዓት ከመይ ጌርና ኢና ከነላልዮ ንኽእል ኢልና ሓደ ሓደ ነጥብታት ኣልዒልና ክንዛረብ ኢና፣ ምእንታን ክፈልጦም ማለት እዩ ሰብ። ምሳይ ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته. ኣደም ሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም እፈቱ። بارك الله فيك ኣቡ ሓኒፋ፣ እንኳዕ ደሓን መጻእኻ። ብመጀመርታ፣ ከመይ ቀኒኻ እንዳበልኩ፣ ነቲ ናይ ሎማዓንቲ ፕሮግራምና እውን ቀጻሊ ካብቲ ዝሓለፈ ትዝክሮ እንድሕር ኮንካ ብዛዕባ ናይ ፈውሲ ካንሰርን ከምኡውን ፓራላይዝን ተዛሪብና ኔርና። ብፍላይ ናይ ካንሰር ግን ኣብ ካልእ ኣቲና፣ ኣብ ናይ ተዓጢል ዝዋጅ ገለ እውን ሰብ ሓቲቶም ነይሮም፣ ርኢና ነይርና። ሽዑ ዝሃብናዮ ነገር ነይሩ፣ ምናልባት ሎማዓንቲ ክንሪኦ ዝበልና፣ እታ ርእስትና እውን ንዕኡ ትገልጽ እያ። ከመይ ጌርና ኢና ናይ ብሓቂ ሩቅያ ዝገብሩ ከነላልዮም ንኽእል? ወይ ከዓ እቶም ሩቅያ ዘይኮነ ዝሕውሱሉ ወይ ካልእ ነገር ዘለዎም ወይ ስሕረኛታት ዝኾኑ፣ ነዚኦም ከ ከመይ ጌርና ኢና ከነላልዮም? ፍዕለን ኣቡ ሓኒፋ፣ እንታይ ኣሎ ሕጂ ኣብዚ ሃገርና ዝበዝሕ ጸገም ናይ ምልላይ ኣለዎ። ሓደ ሰብ እንድሕር ኣብ ሓደ ቦታ ሩቅያ ገብር ኣሎ ኮይኑ፣ እንታይ እዩ ዝርኢ? ናይ ብሓቂ ድዩ ሓቀኛ ሩቅያ ዝገብር ድዩ? በቲ ናይ ቁርኣን ሱናን ተኸቲሉ ዝኸይድ ድዩ? ወይሲ ይሕውሰሉ እዩ ገለ ነገራት? ወይሲ ሳሕር እዩ? ነዚ ክፈልዮ ኣይከኣለን ኣሎ እቲ ሰብ። ኣብ ከምኡ ደረጃ ብዙሕ ሰብ ኣይፈልጥን እዩ፣ ብፍልጠት ደረጃ ማለት እዩ። ክፈልዮም ስለ ዘይከኣለ ሕጂ ነቲ ሶም ዝሃብዎም ጥራሕ ተኸቲሎም ይኸዱ ማለት እዩ። ስለዚ ምናልባት ነዚኣ ሎማዓልቲ ብዝበለጸ ግልጺ እንተንገብራ ጽቡቕ ነይሩ። ብመጀመርታ፣ ሰባት ኣለዉ ኣብዚ ግዜ እዚ ስሕረኛታት ኮይኖም ወይ ዘይተፈለጡ ገለ እንዳሓወሱ ዝገብሩ፣ ከምኡ እውን ሓቀኛታት ዝኾኑ እውን ኣለዉ። ግን ከመይ ጌርና ኢና ንላልዮም? እተን ነጥብታት ምናልባት ኣሕጽር ኣቢልካ እሞ ንገረና፣ እንድሕር ግዜ ኣለና ማለት እዩ፣ ናብ ካልእ እውን ክንኣቱ። بارك الله فيك إن شاء الله تعالى. ወላ ሎማዓንቲ እውን እዚኣ፣ እዛ ትሕዝቶ እዚኣ ንባዕላ እንድሕር ደኣ እቲ ግዜ ነዚኣ ጥራይ ንሕና ክንገልጽ ግዜ ተኣኺሉናሲ፣ ኣነ ብዝበለጸ ፍረ ወጺና ክብል፣ ያኒ፣ ክብል እኽእል ማለት እዩ። ኣደም ሶን፣ እዚኣ ካብዚ ኩሉ ንዛረበሉ ዘለና፣ እዚኣ ከምዚ ናይ ኩርናዕ ዘላ እምኒ ትኾነና ኣላ ማለት እዩ። ማለት ሲ እቲ መሰረታዊ ናይ እዚ ኩሉ ንሕና ንዛረበሉ ዘለና ማለት እዩ። ሕጂ ካብ ምንታይ ክጅመር ፈቱ መስለካ? ረቢ ልዓለሚን ስብሓን ወተዓላ ንዓና ፈጢሩና። ካብቲ ካልእ ፍጡራት ዝፈጠሮ ረቢ ልዓለሚን ስብሓን ወተዓላ ንዓና ክብ መበል ኢና ረቢ ልዓለሚን ኢልና፣ ወከረምና በኑ ኣደም ኢልና ረቢ ልዓለሚን ስብሓን ወተዓላ ነቲ ወዲ ሰብሲ፣ ጠይብ፣ ኣኽቢርናዮ ካብቲ ካልእ ፍጡራት ዝፈጠርናዮ። ወቲ ዘደንቕ ዝኣመሰለት ፍጡር ናይ ረቢ ልዓለሚን ስብሓን ወተዓላ ወዲ ሰብ እዩ። እዚ ኩሉ ዓበይቲ ፍጡራት ትሪኦ ዘለኻ ኣደም ሶን፣ እዚ ኩሉ ከዋኽብቲ፣ ፀሓይ፣ ወርሒ፣ እዛ መሬት እዚኣ ብምሉኣ እዚኢታት ኩሉ ዓበይቲ ፍጡራት ናይ ረቢ ልዓለሚን ስብሓን ወተዓላ። እዛ ሰማይ እስኪ ረኣያ ገለ። ምስዚ ኩሉ ሒዛቶ ዘላ እዚ ዘደንቕ ዝኣመሰለ ፍጡራት እዚ፣ ከምቲ ወዲ ሰብ ገይርዎ ዘሎ፣ ፈጢርዎ ዘሎ ረብል ዓለሚን ስብሓነ ወተዓላ ምልክታት ክንድኡ ክውን ኣይክውንን እዩ። እቲ ዝበለጸ ፍጡር ናይ ረብል ዓለሚን ስብሓነ ወተዓላ እዚ ወዲ ሰብ እዚ። ንምንታይ እዩ ረብል ዓለሚን ስብሓነ ወተዓላ በሊጽዎ? እዚ ወዲ ሰብ እዚ ዝበለጸ ዘብሎ ሲ፣ ጠይብ፣ ምስቲ ካልእ ፍጡራት ዘደንቕ ዝኣመሰለ ንሕና ንሪኦ ዘለና ሲ፣ እንታይ እዩ ነቲ ወዲ ሰብ ዝበለጸ ገይርዎ? ኣብኡ ገይርዎ ዘሎ ረብል ዓለሚን ስብሓነ ወተዓላ ዝተፈላለየ ምልክታት ዘርኢ ክእለትን ፍልጠትን እቲ ተመክሮ ናይቲ ፈጣሪ እዚ ኣብ ወዲ ሰብ ገይርዎ ዘሎ ዝተፈላለየ ዲቴይልስ፣ እቲ ደቂቕ ዝኣመሰለ ኣፈጣጥራ ሲ ኣብ ካልእ ከማን ኣይረኣይን። ብኸምኡ እቲ ዝበለጸ ፍጡር ናይ ረብል ዓለሚን ስብሓነ ወተዓላ ወዲ ሰብ። ለቀድ ኸለቅና ልኢንሳነ ፊ ኣሕሰኒ ተቅዊም ይብለና ረብል ዓለሚን ማለት እዩ ስብሓነ ወተዓላ። ከምኡ ድማ ነዚ ወዲ ሰብ እዚ ፍልይ ዘበሎ እዚ ሓንጎል እዚ። ጠይብ፣ በዚ ሕጂ እቲ ዲንና ሲ ነዚ ከኽብር እዩ መጺኡ ማለት እዩ። እቲ ሃይማኖት ብምሉኡ ኣብ እስልምና ይብልና ንዓና ምሽ ኣለካ ከምዚ ናይ ካልእ ዓይነት ናይ ሃይማኖት ደቂ ሰብ ቅሳነት ከውህቦም ባዕላቶም ዝወሰኽሉ ነገራት ገለ ከቕስኖም ምእንታን፣ እንታይ እዩ ዝበሃል፣ ብዙሕ ነገራት ኣሎ። ኣብ ናይ ሂንዱይዝም፣ ኣብ ናይ ሲኪዝም፣ ኣብ ብዙሕ ብዙሕ ሃይማኖታት እቶም ደቂ ሰባት ሲ ምእንታን ንሳቶም ክዓግቡን ከብሉን ሲ ሓደ ሓደ ነገራት ጎደሎ ዝረኣዩ ብቲ ሃይማኖት ባዕሎም ይወስኽሉ። እዚ ነገር እዚ ድማ ዘይከውን። ግን ኣብ እስልምና ሲ ብፍጹም ረብል ዓለሚን ስብሓነ ወተዓላ ኣብ እስልምና ሓንጎል ናይ ወዲ ሰብ ክቕበሎ ዘይክእል ዝኣመሰለ ሓበሬታ ኣይትረክብን ኢኻ። ኣብ ቁርኣን፣ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም፣ እዚአን እተን ክልተ መሰረት ናይ ሃይማኖት ዘደንቓ ንደቂ ሰብ ክትርኢ ትኽእል ኢኻ። ዘደንቕ። ያኒ الدين يأتي بما يحير العقول لا بما يعني تنقضه أو يعني ترفضه العقول። ወዲ ሰብ ክቕበሎ ዘይክእል ብፍጹም ዘይከውን ዝኣመሰለ ነገር ሓበሬታ ይኹን ወላ ትእዛዝ ይኹን ወይ ዛንታ እውን ኣይትረክብን ኢኻ ብፍጹም ኣብ ቁርኣን። ዋላ እንድሕር ሓደ ሰብ መጺኡ ኢሉ እዚኣ ሲ ሓንጎለይ ተቐበለታ ንስኻ ክትብሎ ትኽእል። እስኻ ደኣልካ እምበረይ እቶም ለባማትን ምሁራትን እቶም ብሱላት ሲ እዛ ነገር እዚኣ ጥልቕ ኢሎም እንድሕር ደኣ ሓሲቦምላ ወይ ድማ እንድሕር ደኣ ተመራሚሮም ሲ ብፍጹም ሓንጎሎም ከም ዘይነጽጎ ፍሉጥ እዩ። ግን ደኣ ዘደንቕ ዝኣመሰለ ነገራት ከምቲ ኩሉ እቲ ተኣምራት ናይቶም ነቢያት ገለመታት ዘርእይዎ ሲ ዘደንቕ ደኣ ኣሎ እምበሪ ሓንጎል ክቕበሎ ዘይክእል ዝኣመሰለ ነገራት ኣይምጽኡን ነይሮም። እዚኣ እቲ ቀዳመይቲ። ሕጂ ንኣቱ ናብዚ መደብ ንሕና ሒዝናዮ ዘለና፣ እቲ ኩሉ እስላማይ ሲ ከም እስላማይ መጠን ወይ ከም ወዲ ሰብ እንታይ ኢኻ ትብሎ ማለት እዩ? ኣብ ቅድሚ ሓደ ሰብ እንድሕር ደኣ በጺሕካ ንስኻ ፈውሲ ተጸጊምካ፣ ሓሚምካ፣ ተቐንዚኻ፣ ቅሳነት ስኢንካ፣ ፈውሲ ስኢንካ ኣሎ ነዚ ሕማም ናትካ። ጠይብ፣ እዚ ፈውሲ ኣለዎ ኢሎምኻ ክትከዶም ከለኻ ንስኻ፣ ጠይብ፣ እምበኣርከስ ሓንጎልካ ክቕበሎ ዘይክእል ንስኻ ከም ሓደ ወዲ ሰብ ወይ ድማ እቶም ደቂ ሰባት ኩላቶም ኣብዚ ዓለም ዘለዉ ሲ ብምልኣቶም ሓንጎሎም ክቕበሎ ዘይክእል ዝኣመሰለ ነገር፣ ጠይብ፣ ዘለዎ እዩ ወይ ድማ ዝመልኽ ዓይነት ሓይሊ ኣሎ እንድሕር ኢሎምኻ እዚ ሳሕር ከም ምዃኑ ፍለጥ ኢኻ። ኣታክ። ጠይብ፣ ሕጂ ነዚኣ ዘርዚርና ክንዛረበላ ኢና ኣደምሶን። ኣፋውስ ኣርባዕተ ዓይነት እዩ ዘለና ንዓና። ጠይብ፣ ናይ ቅድሚ ሕጂ እውን ተዛሪብናለን ነርና፣ ናይ ሰለስተ ኢልና ኣብ በቲ ናይ ዓይኒ ናይ ሸርዒ፣ ያኒ ደዋኡን መሽሩዕ ወደዋኡን መምኑዕ ወደዋኡን ሙባሕ። ጠይብ፣ ሓደ ሸርዓዊ ኣብ ቁርኣንን ኣብ ሱናን ተጠቒሱ ዘሎ እዚኣተን ብቁርኣንን ብሱናን ስለ ዝመጻና ንሕና፣ ጠይብ፣ ያኒ ቀሲና ንቕበለን። ቅድሚ ኩሉ ግን እዚ ነገር እዚ ዝዛረብሉ ዘሎ እዚ ሸርዓዊ ድዩ ሸርዓዊ ኣይኮነን ሲ፣ ጠይብ፣ ኣለዎ ድዩ መሰረት ኣብ ቁርኣንን ኣብ ሱናን? ሕጂ ንስኻ እዚኣ እኮ ሸርዓዊ እያ ገለመታት ክትብለኒ ከለኻ ንስኻ ኣደምሰን ኣምነካ እየ፣ ግን ደኣ ክንብለካ ኣብ እንታይ እሞ ትርከብ እዚኣ? ወላሂ ብሰሒሕ ኣልቡኻሪ ኣለና፣ ጠይብ፣ ኣብ ሱነን ኣቡ ዳውድ ኣለና። መጺካ እታ መጽሓፍ ግንጽል ኣቢልካ እዚኣ እኮ እያ ትብል ዘላ እታ ሓዲት። ወይ ድማ ቁርኣን እሞ ረኣዮ፣ ረኣዮ፣ ረብል ዓለሚን ስብሓነ ወተዓላ ብለና ኣሎ። ጠይብ፣ ብዛዕባ ናይ መዓር፣ ወኑኽሪጁ ምን ቡጡኒሃ ሸራበን። ጠይብ፣ ካብ ከብዲ ናይታ ንህቢ ነውጽኦ ዝተፈላለየ ዓይነት ናይ ዝስተ፣ ጠይብ፣ ዝተፈላለየ ጣዕምን ሕብርን ዘሎ። ኦኬ፣ ኸላስ፣ እሞ ፈውሲ ድዩ እዚ? እወ፣ ረብል ዓለሚን ኢልና። ኣብ ቁርኣን ድማ ኢልና ረብል ዓለሚን ስብሓነ ወተዓላ እዚ ቁርኣን እዚ ሽፋ እዩ። ሕጂ ቁርኣን ዘሎን ከምኡ ድማ ሓበሬታ ዝሃቡና ሰይድና ሙሓመድ ሰለላሁ ዐለይሂ ወሰለም እዚ ሽፋ እዩ ዝበሉና፣ እዚ ቁርጽ ኣቢልካ ላሓንጎልና ክነስርሓሉ ኣየድልየና። ወላ እንድሕር ደኣ ንሕና ሲ ክንቀስን ክንዓግብን ኢልና እንድሕር ደኣ ንሕና ተመራሚርና፣ ኣልሓምዱሊላህ፣ ተዘየሎ እውን ወላ እንድሕር ደኣ ዘይፈልጥናዮ እዚ ነገር እዚ ሲ ሓቂ ከም ምዃኑ ኣሚንና እዚ ፈውሲ እዩ ኢልና ብኡ ንፍወስ ማለት እዩ። እዚኣ ተሸርዓዊ ንብላ። ሕጂ ከምኡ ኢና ንሕና ንብል ሩቅያ ሸርዕያ። እዚ እኮ ሩቅያ ሸርዕያ ዝገብር እንታይ ማለት እዩ? ሰተት ኢሉ ካብታ ቁርኣንን ካብታ ሱናን ኣይወፅእን እዩ። እሞ ብልዕሊኡ ቀመማት ገለመታት ዝገብረሉ እንድሕር ኮይኑ፣ መወሰኽታ ገለመታት ዝገብረሉ እንድሕር ኮይኑ፣ እዚ ካሊእ ይበሎ እምበሪ ሸርዓዊ ኢሉ ንሰብ ከታልል የብሉን። እዚኣ ሩቅያ ሸርዕያ ወይ ድማ እዚ ሰብ እዚ ብሩቅያ ሸርዕያ እኮ እዩ ዝፍወስ ወይ ሩቅያ ሸርዕያ እኮ እዩ ዝገብር ክበሃል እንከሎ፣ ኣታካ ንስኻ ቀሲንካ ተዓሚትካ ኣሚንካ እዚ ሰብ እዚ ካብ ቁርኣንን ካብ ሱናን ወፃኢ ወላ ሓንቲ ክንዲ ያኒ ፀፀር ዝኣመሰለት ነገር ዝውስኽ ሰብ ኣይኮነን። ዝኾነ ነገር ዝብሎን ዝገብሮን ዝህቦን ዝሕብሮን ኣብታ ቁርኣንን ኣብታ ሱናን ዘላ እያ። እዚ እንታይ ይበሃል ማለት እዩ? እዚ ሩቅያ ሸርዕያ፣ ሸርዓዊ። ከምቲ ዓንቶ ዝበልናዮ እቲ መድሃኒት ያ እማ ኣብ ሸርዒ ዝርከብ ኣብ ቁርኣን ሱናን ወይ ድማ ኣንጻሩ ኩልኩል ዝኣመሰለ ክኸውን ይኽእል እዩ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "ما جعل الله دواءكم فيما حرم عليكم." ኣብ ረብል ዓለሚን ዝኸልከሎ፣ ኣብ ረብል ዓለሚን ዝሓረሞ ሲ ብፍጹም ረብል ዓለሚን ስብሓን ወተዓላ እሱ እንዲ ተፈዋሲ። ኣብ ከምዚ ዝኣመሰለ ነገራት ረብል ዓለሚን ስብሓን ወተዓላ ፈውሲ ንዓኻትኩም ጠቅምን ንዓኻትኩም ዝኸውን ካብ ሕማም ዝኣልየኩም ዝኣመሰለ መድሃኒትን ወይ ፈውስን ሲ ኣብ ዝኸልከሎ ኣይገብሮን እዩ። ከልኪልዎ፣ እዚ ሓራም እዩ እንዳበለካ፣ ኣብ ደም ተቐተለት እንስሳ፣ ጠይብ፣ ተሓኒቓ ዝሞተት እንስሳ በሊዕዋ ፍርቃ ገዲፍዋ ዝሓረመልና ረብል ኣብ መስተ፣ ኣብ ዝኸልከሎ፣ ኣብ ሓሸማ እሲ መድሃኒት ኣሎ ክብለካ እንከሎ ትብል ኣይከውንን እዩ። ንስኻትኩም ሲ ብዝገበርኩም ጌርኩም ሲ፣ ጠይብ፣ መድሃኒት ንወዲ ሰብ ዝጠቅምን ካብ ሕማም ያኒ ዘውፅእ ሓደ ነገር ክትፈጥሩ ትኽእሉ ዝኣመሰልኩም ፍጡራት ኣይኮንኩም። ስለዚ እቲ ዘሕውይን ዘሕምምን፣ እቲ ዝፍውስን፣ እቲ ካብ ከምዚታት ዝኣመሰለ ሕማማት ዘውፅእ ረብል ዓለሚን ስብሓን ወተዓላ። ስለዚ እዚ ባዕሉ ቁርፅ ኣቢሉ ይብለካ ኣሎ፣ እቲ ዝኸልከልክዎ ፈውስኹም ኣይገብሮን እየ። ከምታ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም፣ ከውርየልና እንከሎ ሰይድና ሙሓመድ ሰለላሁ ዐለይሂ ወሰለም ኣክንዲ ረብና እዩ ዛርበና ዘሎ ማለት እዩ። ረብል ዓለሚን ሲ ኣብቲ ዝኸልከሎ ነገራት ሲ ፈውሲ ኣይገብረልኩምን እዩ። ተወዲኣ እዛ ነገር እዚኣ ንዓና። ስለዚ ሓደ ሰብ ኣብ መስተ፣ ኣብ ሓሸማ፣ ኣብ ገለመታት የልካ ትብሎ ፈውሲ ክኾን ኣይክእልን በጃኻ። ላላ እዚ ተመራሚርና ግን ቢልናዮ ገለመታት፣ ጠይብ፣ ኦኬ፣ ንስኻትኩም ብናይ ሳይንስ ኮይኑ፣ ብናይ መርመራ ኮይኑ፣ ብናይ እንታይ ዝበሃል ሲ ጠቕሚ ዘሎ ኮይኑ ተራእይኩም ክኸውን ይኽእል እዩ። ግን ንሕና በቲ ሸርዒ ካብ ተኸልከለ እዛ ነገር እዚኣ ክልክልቲ ፈውሲ ክህልዋ ኣይክእልን እዩ። ለኣኑ ቁርፅ ኣቢሉ እቲ ሸርዒ፣ ጠይብ፣ ኢልና ኣብዚ ፈውሲ ኣይርከብን እዩ። ብኸምኡ እዮም ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ "ተዳዉ ወላ ተዳዉ ብሓራም"፣ ብረብል ዓለሚን ዝኸልከሎ ነገር ሲ፣ ጠይብ፣ ካይትፍወሱ። ጠይብ፣ እዚኣ እታ ካልኣይቲ ነጥቢ። ካልኣይቲ እዚኣ ኢልና ሕጂ እቲ ሸርዓዊ ንብሎ ማለት እዩ፣ ኣብ ቁርኣንን ኣብ ሱናን ዝርከብ። እታ መበል ካልኣይቲ፣ ጠይብ፣ ብመርመራን ብመጽናዕትን ተወሰደ ዓይነት ናይ ኣፋውስ። እዚ መን ኢኸሞኒ ተብሎ፣ ያኒ ተኣምኖ? እቶም ሳይንቲስትስ፣ እዞም ሰባት እዚኣቶም ተመራሚሮም፣ ተማሂሮም፣ ኣጽኒዖም፣ ክንደይ ነገራት፣ ድሕሪ ክንደይ መርመራን ድሕሪ ክንደይ ፈተናን እዚ ነገር እዚ፣ እዚኣ እኮ ነዚኣ ትኸውን እያ ኢሎምና። ጠይብ፣ ትኸውን እያ ኢሎምና። ወረብል ዓለሚን ስብሓን ወተዓላ እኮ እዩ ነቲ ወዲ ሰብ ኣምሂርዎ፣ "ወዓለመ ልኢንሳነ ማ ለም የዕለም።" ከምኡ ድማኒ ረብል ዓለሚን ስብሓን ወተዓላ ኣብቲ ሙባሕ፣ እታ መበል ሳልሰይቲ፣ ደዋእ መምኑዕ ወደዋእ መሽሩዕ ወደዋእ ሙባሕ። ሙባሕ እቲ ናጻ ዝበሎ ረብል ዓለሚን ስብሓን ወተዓላ። እዚ ኣፋውስ እዚ ነዞም ደቂ ሰባት እዚኣቶም ዝጥቀም ረብል ዓለሚን ስብሓን ወተዓላ ኣብ ዝተፈላለየ ነገራት ዘርጊሕዎ፣ ፋሕ ኣቢልዎ። ፈንታይ እዩ ደሊና ዘሎ ረብል ዓለሚን ስብሓን ወተዓላ? እዚ ሓንጎል እዚ ሂብና ዘሎ፣ ተማሂርና፣ ኣጽኒዕና፣ ሓደ ምስ ሓደ ኣማዚንና፣ ኣራኢና፣ ኣቢልና ሲ፣ ጠይብ፣ እቲ ኣፋውስ ናይቲ ዝተፈላለየ ሕማማት ምስ ዝተፈላለየ ኩነታት ናይቶም ደቂ ሰባት ዘሕልፍዎ ዝኣመሰለ ዝርከብ ምእንታ፣ ወይ ድማ ዝጠቅም ክንረክብ ምእንታ። እዚ ብምንታይ እዩ? ብመርመራ፣ ብትምህርቲ፣ ብመጽናዕቲ። ጠይብ፣ ካብቲ ተመክሮ ናይቶም ቅድሜና ዝነበሩ ንዑ እንዳነፈና፣ ጸጽቡቑ እንዳበልና፣ እንዳተቐበልና፣ እቲ ጎደሎ ዝኾነ ንዑ እንዳማልእና፣ ብቲ መጽናዕቲ ሲ መጨረስታ ዘይብሉ፣ መጨረስታ እዋን ናይ ደቂ ሰብ ዘሕልፍዎ ኣብዚ ዓለም እዚ ሲ፣ ጠይብ፣ ነቲ ሕማማት ንዓኣቶም ዝጎድእን ዝሃስይን ሲ ኣፋውስ ክረኽብሉ ረብል ዓለሚን ስብሓን ወተዓላ መገዲ ገይርና። እዚ ፍልጠት እዚ ረብል ዓለሚን ስብሓን ወተዓላ እዩ ዝህብ ማለት እዩ። "ወማ ኡቲቱም ሚነል ዒልሚ ኢላ ቀሊላ።" እቲ ተዋሃብኩሞ ፍልጠት እኮ ብጣዕሚ ውሑድ እዩ። እሞ ንመን እዩ ዝህብ ዘሎ እቲ ፍልጠት? ረብል ዓለሚን ስብሓን ወተዓላ። "ወዓለመ ልኢንሳን"፣ ነቲ ወዲ ሰብ ዘምሃሮን ነቲ ወዲ ሰብ እንታይ እዩ ዝጠቕሞን እንታይ እዩ ዝጎድኦን ዘፍለጦ መን እዩ? ረብል ዓለሚን ስብሓን ወተዓላ። ስለዚ እታ ካልኣይቲ ዓይነት ናይ ፈውሲ፣ ጠይብ፣ እዚ ካብቶም ሓካይም ንወስዶ፣ ካብ ፋርማሲ ንወስዶ፣ እዚ ንሕና ተኣማሚንና ኢና ንወስዶ ካብዞም ሰባት እዚኣቶም። ለኣኑ ቅድሚ እዚ ነገር እዚ ምዝውታሩ፣ ቅድሚ እዚ ነገር እዚ ኣብ ደቂ ሰብ ከም ፋውስ ኮይኑ ምቕራቡ ብክንደይ መርመራን ብክንደይ ፈተናን እዩ ዝሓልፍ እዚ ነገር እዚ። ብኸምኡ እዩ ሕጂ ኣብ ዓለም ኣለዉ ዓበይቲ ኦርጋናይዜሽን። እዘን ኦርጋናይዜሽን እዚኣተን ዓበይቲ ንሳተን እየን ዘመሓዳድርኦ ወይ ድማ ንሳተን እንታይ ንብሎ ከምዚ ዝውግንኦ ሬጉሌሽን ቦዲዝ። ሬጉሌሽን ማለት ሕግታት ዝህባ፣ እዚ ይፍቀድ እዩ፣ እዚ ኣይፍቀድን እዩ፣ እዚ ንደቂ ሰብ፣ እዚስ ኻላስ ድሕሪ መርመራ እንታይ ዝበሃል ፈተናንሲ ንዓና በሪህልና ጠቓሚ ከም ምዃኑ፣ ኣብ ጉንፋዕ ድዩ ዝጠቅም፣ ንሕማም ናይ ኮሊድ ድዩ ዝጠቅም ገለመታት፣ እዚ ላይሰንስ ይወሃቦ። እዚ እዘን ዓበይቲ ኦርጋናይዜሽን እዚኣተን ኻላስ እምበኣርከስ ዝፍቀድ እዩ ኢለን ዘሕልፍኦ እንታይ እዩ ዝበሃል ማለት እዩ። ሕጂ ንሕና ከምዚ ዝኣመሰለ ኣፋውስ ክንወስድ እንከለና ካብ ሓካይም፣ ጠይብ፣ ብምንታይ ኢና ንወስዶ ዘለና ማለት እዩ? ብመፅናዕትን ብናይ ሳይንስ ዓይነት ናይ መርመራ ተኻየደ ዓይነት። እዚኣ እታ ካልኣይቲ ዓይነት ናይ ፈውሲ ማለት እያ። እታ መበል ሳልሰይቲ ዓይነት ድማ ባህላዊ ዓይነት ናይ ኣፋውስ። ከምቲ ዝበልናዮ ናይ ቅድሚ ሕጂ ዛሪብና ነርና እዛ ነጥቢ እዚኣ። ቻይና ትኸይድ፣ ወላ ጉንፋዕ ሒዙካ ሌሞንን መዓርን ንቡኻ። ዓዲ ሓበሻ ትኸይድ፣ ሌሞንን መዓርን ንቡኻ። ዓዲ ዓረብ ትኸይድ፣ ሌሞንን መዓርን ንቡኻ። ጀርመን ትኸይድ፣ እንድሕር ደኣ ጉንፋዕ ገለመታት ሒዙካ። እዚኣ ኣብቲ ተመክሮ ናይቶም ደቂ ሰብን ኣብቲ ያዕኒ ባህሊ ናይ ደቂ ሰብ ጀነራሊ እንታይ ተበለ ማለት እዩ፣ እዚ ተቐበልዎ፣ እዚ ነገር እዚ ሲ ጠቕሚ ከም ዘለዎ። ሌሞንን ዓሲር፣ እንታይ ዝበሃል መዓርን ሲ ኣብ ሙቕ ዝበለ ወይ ድማ ውዑይ ማይ እንተ ደኣ ሰትይዎን ሓደ ሰብ ኣብ ጉንፋዕ ክህልዎ እንከሎ ነቲ ቪታሚን ሲ ናቱ እንታይ ዝበሃል የብልኦ ማለት እየን፣ ክብ የብልኦ። ቪታሚን ዲ ዘለዎ እንታይ ዝበሃል ስለ ዝኾነ እዚ ይጠቕሞ እዩ ነቲ ሰብ። እዚ ተሰማምዕሉ እዞም ሰባት እዚኣቶም ዋላ ቪታሚን ዲ ቪታሚን ሲ ከለዎ እዞም ሰባት እዚኣቶም ካይፈለጡ ተበልዎ ማለት እዩ። ከምኡ እዩ ሕጂ ሓደ ሰብ ገይሾ ቀንዩ ናብ ዓድና ክመጽእ እንከሎ ኣታካ እንታይ ይብዎ ማለት እዩ? ውርድ ምስ በለ ካብቲ እንታይ ዝበሃል ገዛ እቶ ክብል እንከሎ፣ ኦኬ፣ እንጀራን ሽጉርትን እንታይ ስለ ዝኾነ፣ ወላሂ እንጀራን ሽጉርትን ነቲ ኢሚዩን ሲስተም ናትካ ዘሎ ሓፍ ዘብልን ዘበራትዕን ስለ ዝኾነ፣ እዚ ተረዲኦሞ እቶም ኩሎም ሰባት። ኣብዚኣ ሕጂ ስሑር እባ ካይከውን ገለመታት ዝበሃል ነገር የብላን እዚኣ። እዚ ኩሉ ተበልዎ ተቐበሉ ኣብቲ ህዝቢ እቲ ስለ ዝኾነ ማለት እዩ። እታ መበል ሳልሰይቲ እንታይ ኢልና ሕጂ ማለት እዩ? ባህላዊ። እዚ ናይ ባህላዊ ድማኒ ከምቲ ናይ ቅድሚ ሕጂ ብዙሕ ተዛሪብናሉ ነርና፣ ኣደምሶን ኣብ ዝሓለፈ እንታይ ዝበሃል ብናይ ተመክሮ ናይ ደቂ ሰብ ዝፈለጥዎ ዓይነት። ጠይብ፣ ኣብ ሓደ ሰብ ኣይኮነን ዘሎ እዚ ሕቡእ ወይ ድማ ንሓደ ሰብ ጥራይ ኣይኮነን ነዚኣተን ዝፈልጠን ወይ እቲ ምስጢር ናተን ዝፈልጠን ገለመታት ከድና ንሕና ማዕጾ ክንኩሕኩሕ። እዚ ፍሉጥ ኣብ ኩሉ ዝፈልጠ ስለ ዝኾነ፣ ኣብ ኩሉ ተዘውተረ ስለ ዝኾነ፣ እዚ ባህላዊ ዓይነት ዝበሃል ናይ መድሃኒት ማለት እዩ። ስለዚ እዚ እታ መበል ራብዓይቲ እዚኣ ንዓና ተዛርበና ዘላ ሕጂ። ሓደ ሰብ ንሕና ያኒ ክንርድኦ ዘይንኽእል ተግባራት ይገብር። ጠይብ፣ ሓደ ወረቓቕቲ ጽሒፉ፣ ገለመታት ኢሉ የንድዶ፣ ዕጣን ገለመታት ገይሩ፣ እዚኣሲ ነዚ ሕማም ናትካ እዚስ ኣብ መርመራ ንሕና ኣእቲናዮ። ላ እንታይ ዝበሃል ኣይበና፣ ያኒ እዛ ሪዛልት እዚኣ ወይ ድማ እዛ ውጽኢት እዚኣ ኣይበና። ጠይብ፣ ዓዲ ቻይና ሒዝናዮ ከይድና እዚኣ ናብቶም እንታይ ዝበሃል እዚኣሲ ገለመታት ኢልናዮም እዞም ሰባት ክስሕቁና ተዘይኮይኖም እምበረይ። ጠይብ፣ እንታይ እዩ እዚ ዕጣን ጌርካ ገለመታት ተሳግሮ ሸውዓተ ግዜ፣ ጠይብ፣ ገለ ግበር ገለመታት ክብሉኻ እንከሎ፣ እዚ ኩሉ ካብቲ ረብል ዓለሚን ስብሓነ ወተዓላ ሰበብ ዘይገበሮ፣ ረብል ዓለሚን ሰበብ እዩ ኢልና ንሕና ኣሚንና ወይ ድማ ንሰባት ከነእምን እንድሕር ኮይንና ሙምኪን ኣብ ሽርክ ንወድቕ ንሕና ኣደምሶ። ለኣኑ ረብል ዓለሚን ሰበብ ዘይገበራ ሓበት ሰውዳእ ሰበብ ናይ ሽፋእ ክትብሎ እንከለኻ ንሓደ ሰብ፣ ጠይብ፣ ያኒ ክሳድካ ያኒ ኣርጒድካ፣ ያኒ ብሸለካ፣ ያኒ ቀሲንካ ንሓደ ሰብ ብዘይ ሓደ ስክፍታ ሓበት ሰውዳ ዘይትወስድ ኢኻ። ኣቡ ሰውዳ ንብሎ ወይ ድማ ማሕጎማ ዘይትገብር ኢኻ ክትብሎ ከለኻ ንስኻ ካብ ምንታይ ኣምጺእካ ክብለካ እንከሎ ግንጽል ግንጽል ኣቢልካ ንስኻ ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ረሱሉላሂ ከምዚኣ ኢሎሙና። ኻላስ እዚኣ ብናይ ሸርዓዊ ኮይና ኣላ ማለት እያ። ጠይብ፣ ሓደ ሰብ እሞ እስኻሲ እንታይ ዝበሃል ኣለካ ድዩ? ያኒ ሕማም ርእሲ ኣስፕሮ ዘይትወስድ ኢኻ። ካብ ምንታይ ኣምጺእካ? ብሳይንስ ተረጋገጸ። እቶም ሳይንቲስትስ፣ እቶም ሓካይም ኩላቶም እዛ ነገር እዚኣ ያኒ ተሰማሚዖምላ ብሓቂ እዚ ነገር እዚ ድሕሪ ክንደይ ፈተናን መርመራን ጠይብ ጠቓሚ ከም ምዃኑ ስለ ተፈለጠ። ኣልሓምዱሊላህ፣ ካብ ሓካይም ዝውሰድ ኣፋውስ ጠይብ ይጠቅም ኣይጠቅምን እዚ ካልእ ነገር እዩ ኣደምሶን። ይጠቅም ኣይጠቅምን ንሕና ንባዕሉ ጠቅም እዩ ዝብሎ ነገር የብልናን። ዝጠቅምን ዘይጠቅምን ረብል ዓለሚን ስብሓን ወተዓላ ጥቐምን ኣይትጥቀምን ክብሎ እንከሎ፣ እዚኣ ንኩሉ እስላማይ እዚኣ ዝስሕታ ነገር የለን። ግን ንሕና ንዛረብ ዘለና ከም ሰበብ፣ እዛ ነገር እዚኣ ሰበብ እያ ክትብሎ ንሓደ ሰብሲ ካብ ምንታይ ተበጊስካ ኢኻ ንስኻ? ጠይብ፣ ካብ ባህሊ፣ ካብ ሸርዒ፣ ወይ ድማ ብሳይንስ ዓይነት? እዚአን ሰለስተ እዚኣተን እንድሕር ደኣ ንሕና ተረዲእናየን፣ እታ መበል ራብዓይቲ ኣብዚኣ ሓደ ሰብ ኣብዚኣ ኣሎ፣ ሓደ ሰብ ሙባረክ እዩ፣ ሼክ እዩ፣ እዚኣ፣ እዚ ሰብኣይ እዚ ስብሓንላህ ከራማት ዘለዎ ገለመታት ክብሉኻ እንከሎ ትብል፣ ኦኬ፣ ጠይብ፣ ንሕና እቲ ከራማት ናቱ፣ እቲ እንታይ ዝበሃል ናቱ ሲ፣ ጠይብ፣ ምስቲ ሸርዒ ዝኸይድ ድዩ፣ ምስቲ ሸርዒ ዘይከይድ ክብሉና እንከሎ፣ ያኒ፣ ኢማም ኣሻፊዒ ረሒመሁላህ ተዓላ፣ ከምኡ ድማ ዓብዱላህ ብን ሙባረክ ኢሎም ሓደ ሰብ ሲ ኣብ ሰማይ ክነፍር ርኢኻዮ፣ ወላ ኣብ ማይ እጋሩ ካይጠልቀያ ክኸይድ ርኢኻዮ፣ ንስኻ ሲ ከራማ ኣለዎ እዚ ሰብ እዚ ከይትብል፣ ክሳብ ንስኻ እቲ ኩሉ ኩነታቱ ኣብቲ ቁርኣንን ኣብ ሱናን ትመልሶ፣ ምስኡ ትመዝኖ፣ ምስኡ ትሪኦ። እዚ ዝገብሮ ዘሎ እዚ ሰብ እዚ ምስ እቲ ናብርኡ፣ እቲ፣ ያኒ፣ ካይድኡ ኣብ እንታይ ዝበሃል ኣብ ህይወቱ ብምልኡ ምስ ቁርኣን ምስ ሱናን ዝኸይድ እንድሕር ደኣ ንስኻ ትፈልጦ ነገር ኣለካ እንድሕር ኮይኑ፣ እዚ ኩሉ ዝርእዮ ዘሎ ሓደ ዘደንቕ ዝኣመሰለ ከራማ ከም ምዃኑ ትኣምነሉ። ዳሕራይ ድማ እቲ ናይ ከራማ፣ ከራማ ዘለዎም ሰባት ኣይጀሃሩሉን እዮም፣ ኣየዛርቡሉን እዮም፣ ንዑ ረኣዩ ገለመታት ኣይብሉኻን። It's not a show። እንታይ ዝበሃል ኣይኮን፣ ትርኢት ኣይኮነ፣ ንሳቶም ኣብ ቅድሚ ሰብ ክገብርዎ። እዚኦም ከራማት ዝሃቦም ረብል ዓለሚን ስብሓን ወተዓላ፣ ንሕና ንኣምን ኢና ከም ኣህሊ ሱና ወልጀማዓ። ጠይብ፣ ኣለዉ ሰባት ረብል ዓለሚን ስብሓን ወተዓላ ሓደ ሓደ ከራማታት ገለመታት ዝህቦም። ግን እዚኣ ኢዛ ظهرت سلبت። እዚኦም ሰባት እዚኣቶም ኣግሂዶም እንድሕር ደኣ ዘርእይዎ እንድሕር ኮይኖም፣ ኣብ ቅድሚ ሰብ ዝጀሃሩላ እንድሕር ኮይና ትኸይድ። እዚኣቶም ይዓብጥዋ፣ ይሓብእዋ። ክንደይ ከራማታት፣ ያኒ፣ ስብሓንላህ ዘለዎም ሰባት ኣውላ ኣብዚ ንሕና ዘለናዮ ኣለዉ። ግን ደኣ ኸኒ ኣየዝህርዎን፣ ኣየርእይዎን፣ ኣየብልዎን፣ ኣይጀሃሩሉን። ስለዚ ሰብ እውን እዚ ሰብ እዚ ከራማ ኣለዎ። ሰብ እውን ኣይፈልጦምን። ስብሓንላህ፣ ሰብ ኣይፈልጦምን ይኸውን። እዋ፣ ባረከላሁ ፊክ ኣቡ ሓኒፋ። ክንምለስ መሰጋገሪ መፅያ ስለ ዝኾነት እያ። ይቕሬታ ግበረለይ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን፣ እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ፣ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። ሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ምሳይ እውን ሕጂ ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ኣቡ ሓኒፋ፣ ምሳይ ኣለኻ እንሻኣላህ? ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣላህ ይሰልመክ። ፍዕለን ኣቡ ሓኒፋ፣ እቲ ንሕና ሕጂ ዳርጋ ብሰፊሑ ጥልቕ ኢልካ ክትዛረቦ ዘለኻ እዚ ጉዳይ እዚ፣ ኣብ ሓደ ኩርናዕ ኢና ዘለና ከምቲ ዝበልካዮ። ሕጂ ማለት ብቕልል ዝበለ እንድሕር ርኢናዮ ኣብዚ ግዜ እዚ፣ እቲ ክርድኦ ዝኽእል ሰብ ማለት እዩ። ሎሚ ሓደ ሰብ ናብ ሓደ እዚ ኣብታ ረብዓይቲ ዝመደብካዮ ማለት እዩ፣ ወይ ከዓ ሓደ ሰብ ከም ዝገብር እዩ ወይ ከዓ ይፍውስ እዩ ወይ ከዓ ሩቅያ ገብር እዩ ተባሂሉ ናብኡ ኸይዱ እሞ ነዚ ሰብ እዚ ከመይ ገይሩ እዩ ክፈልጦ ዘለዎ? እንታይ እዩ እቲ መምዘኒ ክገብሮ ዘለዎ ማለት እዩ፣ ወይ ንክጥንቀቕ ዝገብሮ እንታይ እዩ? ሕራይ። ተማም። ጠብዓን ኣብቲ ፈለማ እንታይ ኣለካ መስለካ ኣደምሶን? እዞም ሰባት እዚኣቶም ናታቶም ሕሳባት ኣለዎም። እዞም ምስ ያኒ ስሕሪ ወዲ ስሕሪ ገለመታት ዝገብሩ ማለት እዩ። ሕጂ ኣብቲ ቀዳማይ ነገር፣ ኣብታ ወይ ድማ እታ ቀዳመይቲ ነጥቢ፣ ሽም ናይቲ ዝሓመመ ሰብ፣ ከምኡ ድማኒ ሽም ኣዲኡ፣ ተወለደሉ ዓመተ ምህረት ወይ ድማ እቲ ናይ እንታይ ዝበሃል ዘሎ እቲ ናይ ታሪክ ሚላድ ናቱ ወይ ድማ እቲ ዴት ኦፍ በርት ገለ ንብሎ ማለት እዩ፣ ተወለደሉ ዕለት ይሓቱ። እዚኣ ሕጂ ነቲ እስላማይ ክትለብሞም እንዲኻ ትብሎ እንታይ ዘድሊ ነገር ኣሎ? ሓኪሙ እኮ ሙምኪን ክምዝግበካ፣ ዳሕራይ ፋይል ክኸፍተልካ፣ ወረቓቕቲ ናትካ፣ ኩሉ ማ ትመጽእ ኣለኻ፣ ንስኻ መን ከም ምዃንካ ፈልጡኻ ምእንታን፣ እዚኢታት ኩሉ ሲ፣ ጠይብ፣ ጽሒፎሞም፣ እንታይ ዝበሃል፣ እንድሕር ደኣ ጸኒሖም፣ ከምቲ ንስኻ ገዛ ክትገዝእ እንከለኻ፣ መን ኢኻ፣ ሽምካ፣ ገለመታት፣ ገለመታት ኣለኻ፣ እዛ ገዛ እዚኣ ሽምካ ክትጸሓፍ ምእንታን ካልእ ሰብ መጺኡ ናተይ ካይብል። ከምኡ ድማ መኪና ክትገዝእ እንከለኻ፣ ዝኾነ ነገር ሲ፣ ሽምካ ሃበና ክብሉኻ እንከለዉ፣ ንምንታይ እዮም ሽምካ ሃበና ዝብሉኻ ዘሎ ትፈልጥ ኢኻ። እዚ ግን ክፍውሰካ እንድሕር ደኣ ትኸዶ ኣለኻ፣ እንድሕር ኮንካ ሽምካን ሽም ኣዴኻን ሲ እንታይ ዘድልዮ ኣለዎ? ሓደ። ጠብዓን ንምንታይ እዩ ንሱ ዝሓትት ዘሎ? ሕሳባት ገይሩ፣ እቲ ከምቲ ንሳቶም ዝብሎ ማለት እዩ፣ እቲ ኮኸብ ናትካ ኣበይ እዩ ነይሩ፣ ተወለድካሉ እዋን፣ ገለ ሕጂ እንታይ ኣትየና ኣሎ ማለት እዩ? ወልዕያዙ ቢላህ፣ ኣብ ሽርኪ እዚኣ፣ ጽሪቲ ሽርኪ ዝኣኾነት እያ። ንምንታይ? ለኣኑ እዚ ሰብ እዚ ብረቢ ኣይኮነን ዝኣምን ዘሎ፣ ዘሕውይን ዝጎድእን ዝሃስይን ዘብልን ሲ ናብ ምንታይ ኣልጊብዎ ኣሎ ማለት እዩ? ናብተን ከዋኽብትን ናብቲ ፍጡር ረብል ዓለሚን ስብሓነ ወተዓላ ዝፈጠሮ ባዕሉ ጠቅምን ጎድእን ዝብል ሓሳባት የእትው ኣሎ ማለት እዩ። እዚ ሰብ እዚ ንባዕሉ እዚ ሙሽሪክ እዩ። ቀዳመይቲ። ካልኣይቲ ድማኒ፣ ጠይብ፣ ያኒ እቲ ንሳቶም ብዙሕ ነገራት ዝሓትዎ፣ ኣብቲ ናይ ክፍውስዎ ነቲ ወዲ ሰብ ማለት እዩ። ሕጂ፣ ያኒ ብዙሕ ነገራት ዝሓትዎ ኣሎ ማለት እዩ። ወላሂ እዛ ሓፍትና የላን ምሳና ኣብዚ ዓዲ ገለመታት እሞ ክዳና ተምጽኡለይ ገለመታት፣ ንምንታይ ኢኻ ንስኻ ክዳን ናታ ደሊኻ ዘለኻ? ብክዳን ዝፍወስ ደሎ እዩ። ጠይብ፣ ወላሂ ሓውና ኮስቶ ሓሚሙ ኣሎ። ጠይብ፣ ኻላስ፣ እዚ ሕማም እዚ እንታይ እዩ እቲ ሕማም ናቱ ከምዚ ዝኣመሰለ? ጠይብ፣ ሓካይም ኣለዉ ጀርመኒ። ናብቲ ሆስፒታል ሲ ክዳውንቲ መወሰድሉ ኢኹም። እቲ ሓኪም ጨንዩ፣ እቲ ሕማም ናይዚ ሓውና ኣብ በስመራ ዘሎ ፈሊጡ ፈውሲ ናቱ ክሰደሉ። እዚ ሓንጎል ቅበላ ድዩ? ኣይቅበላን እዩ፣ ኣይከውንን እዩ። ሓደ ዶክተር ሲ፣ ሓኪም ሲ፣ ኣክንዲ ትኸዶ ክዳውንትኻ ትሰደሉ፣ ንሱ ጨንዩ እንታይ እዩ ሕማምካ ክፈልጥ። እቲ ሓንጎል ናይቲ ወዲ ሰብ ዘይቅበላ እዛ ነገር እዚኣ። ንምንታይ ደኣ እዚ ሰብ እዚ ሲ ሓፍትና ሓሚማትና ኣላ፣ ብጀርመን ኣላ፣ እሱ ኣብ ኣስመራ ኣሎ። ኣብ ኣስመራ ዘሎ ሰብ ዝኸድዎ ሲ ክዳውንታ በለ እንድሕር እንታይ ዝበሃል ሰዲድኩምለይ ገለመታት እንድሕር ደኣ ንሳ ክትመጽእ ዘይከኣለት ሲ ሕማማ ፈሊጥናስ ፈውሲ ናታ ክንገብር። እሞ እዚኣ ሓንጎል ስለ ዘይቅበላ ሓቂ ከም ዘይምዃና ኣብዚኣ ዓለጦል ንስኻ ትፈልጣ ማለት እዩ። እዚኣ ካልእ ቀዳመይቲ ወይ ድማ ካልኣይቲ ነጥቢ። እታ ሳልሰይቲ ነጥቢ ድማ ኣደምሶን ከይድናዮ ንሕና ነዚ ሰብ እዚ ከይድናዮ፣ ጠይብ፣ ክፍውስ ገለመታት እንድሕር ደኣኒ ዝንደድ ዓይነት ናይ ነገራት ዝበና እንድሕር ኮይኑ፣ ጠይብ፣ ዕጣን ይኹን ወይ ወረቃቅቲ ኣብ እንታይ ዝበሃል ኣምድድዎ። እዚ ደጃል ሓሳዊ ሳሕር ከም ምዃኑ ንፈልጥ። ሓደ ነገር ቅበርዎ፣ ድፈንዎ፣ ገለመታት ዝብለና ሰብ እንተ ደኣ፣ ወይ ድማ ዝበና ነገራት እንድሕር ደኣ ኮይኑ፣ ከምኡ ድማኒ ኣብ ማይ ኣጥሊቕኩም ኣቢልኩም ገለመታት ተሓፀብሉ፣ ስተይዎ፣ ገለመታት ዝብለና ሰብ እንድሕር ኮይኑ፣ ኢላ ቁርኣን እንድሕር ደኣ ኮይኑ እዚ ነገር እዚ፣ ከምቲ ዓንተ ወይ ዝበልናዮ፣ እዚ ሰብ እዚ በጀካ ብቁርኣንን ብሱናን እንተዘይኮነ ብካልእ ኣይፍለጥን እዩ። ኣብኡ እንከሎ ድማኒ እዚ ሓደ ካብቲ እዚኣ ገሊኦም ተቐቢሎማ፣ ገሊኦም ኣይተቐበልዋን ካብቶም ዑለማ። ግን ደኣ ኸኒ ሚዳድ ዝበሃል ኣለና ማለት እዩ። ጸሓፍቲ ቁርኣን ኣብ ሎሕ ድዩ ወይ ድማ ብወረቐት ብዛዕፈራን ገለመታት። ሕጂ እዚኣተን ሕፀብወን ኣብ ማይ ወይ ድማ ብያት ይፅሕፉ ቁርኣን፣ ኣየትል ኩርሲ፣ ቁል ሁወላሁ ኣሓድ ገለ። ዳሕራይ ሓፂብኩም እዚ ካብኡ ሰትዩ ፅሩይ እንድሕር ኮይኑ እቲ ማይ፣ እቲ ዝፅሕፍሉ ዘሎ ሚዳድ ከም በዓል ዛዕፈራን ገለ እንድሕር ኮይኑ ዝብላዕን ሰታይን ገለመታት ሲ ደሓን እንታይ ዝበሃል ዝኾነ። ጠይብ፣ ኣስትይዎ ወይ ድማ ብኡ ጌርኩም ሕፀብዎ ተኢልና ደሓን። ኣራይ ገሊኦም ዑለማ ኢሎም ከምቲ ዝበልናዮ ከም በዓል እብን ተይሚያ ረሒመሁላህ ተዓላ፣ ገሊኦም ኣለዉ ካልኦት ዑለማ ዝበሉ እዚ ቅቡል እዩ። ጠይብ፣ ደሓን እዚኣ ሓንቲ እንታይ ዝበሃል ክትኮነና ትኽእል እያ። ግን ቁርኣን ኣይኮነን እዚ ሰብኣይ ዝፅሒፉ፣ ካልእ ነገራት እዩ። ጠይብ፣ ያ ዝኽደን ኣብ እንታይ ዝበሃል ከም ማዕተብ፣ ከም እንታይ ዝበሃል ከም ሕርዚ፣ ከም ሒጃብ ገለ ኣብ ክሳዱ ወይ ኣብ ኢዱ ዝኣስሮ፣ ኣብ ገሊኦም ኣለዉ ኣብ መዓንጣኹም እሰርዎ ዝብልዎ። ከምዚኢታት እንድሕር ደኣ ዝበና እንድሕር ኮይኑ ሰብ እዚ ኣታካ እንታይ ከም ምዃኑ ንፈልጥ ኣለና ማለት እዩ። እዚ ደጃል እታ ቁርኣንን ሱናን ዘፍቅዳልና ንሕና ከም ኣፋውስ ከምቲ ዝበልናዮ ዓንተ ወይ እዚ ሰብ እዚ ንፈውሲ ኢልና ከድናዮ ሩቅያ ዝገብር እዩ። በጀካ ቁርኣንን ሱናን እንተዘይኮይኑ ካልእ ዘርእየና ነገር የለን። ቁርኣን እዩ ዝቐርእ፣ ዓው ኢሉ ቀርእ፣ ሃተፍተፍ ኣይብለኒ፣ ትምትምትምትም ኣይብለኒ፣ ዓው ኢሉ ዓው ኢሉ ይቐርእ። ጠይብ፣ ካልእ ድማኒ ናይ ኣዴኻ ሽም ዶ መን ኢኻ ገለመታት ኢሉ ዝሓትት ዝኣመሰለ ሰብ ኣይኮነን። መጺእካ ከድካዮ ከምዚኣ እታ ሕማም ናተይ ገለመታት ብለካ፣ ኣነ ወላሂ ዝፈልጦ ነገር የብለይን፣ ግን ኮፍ ንቐርኣልካ ቁርኣን ሽዑ ንርኢ። ከምቲ ቅድሚ ሕጂ ዝበልናዮ ኣደም ሰናፍቲ ናይ መጀመርታ ከመይ ጌርና ንፈልጥ እዚ ሰብ እዚ ስሕሪ ኣለዎ ስሕሪ የብሉን? ጠይብ፣ እቲ ምልክታት ንሱ ዘርእዮ ዘሎ ከምዚ ኣለና ከምዚ ኣለኒ፣ ተሲአ እንከለኹ፣ ደቂሰ እንከለኹ፣ ቅድሚ ድቃሰይ ከም ዝኸውን፣ እዚታት ኩሉ ምልክታት እዚ ኩሉ ኣኪብናዮ ሓደ ጨንፈር እዩ ወይ ድማ ሓደ ነጥቢ እዩ። ካልኣይቲ ድማ ኮፍ ኣቢልና ቁርኣን ንቐርኣሉ፣ እቲ ሩቅያ ንብሎ ዘለና። ሽዑ ንሪኦ ንሕና እቲ ሪያክሽን ናቱ፣ እቲ ናቱ ዘሎ ግብሪ መልሲ ገለመታት ዝረኣይ፣ የእዊ፣ ይበኪ፣ ይርህፅ፣ ፈንጠርጠር ይብል፣ ፈንት ይኸይድ። እዚታት ኩሉ ከምኡ ዝኣመሰለ ዓይነት ናይ ምልክታት ንሪኦ ዘለና ኢና ንሕና ቁርኣን እንዳቀራእና ከለና። እዚ ኩሉ ክሳብ ሕጂ ቁርፅ ኣቢልካ ስሕሪ ኣለዎ ዘብል ነገር የብልናን። ክሳብ ኣብዚ እዋን ዋላ እቲ ምልክታት ንሱ ዝበለና ሲ ከም ናይ ስሕሪ ዘለዎም ሰባት ክኸውን ይኽእል እዩ። ድሕሪኡ ማይን ዘይትን ቀሪእካ ቁርኣን ኪድ እዚአን ተጠቐመለን ኢኻ ኢልካ ትህቦ ማለት እዩ። እተን ማይ ይሰትየን፣ ካብኣተን ይሕፀብ፣ እተን ዘይቲ ይደርዘን። ለኣኑ እዚኢታት ኩሉ ካብቲ ናይ ሱና ናይ ረሱሉላህ ሰለላሁ ዐለይሂ ወሰለም እዩ። እዚኣተን ከምኣተን እንዳገበረ ይቕኒ፣ ዳሕራይ ይምለሰካ ማለት እዩ። ድሕሪ ቁሩብ እዋን ገዲዱኒ ክብለካ ክእል ወይ ድማ ሒሹኒ ክብል ይኽእል እዩ። እዚኣተን ክልተ እንድሕር ደኣ ተዘኪረን ድሕሪ ቁርኣን ምቕራእካ እንታይ ከም ዘለዎ እዚ ሰብ እዚ የርእየካ ማለት እዩ። ኣማ ስሕሪ ኣለዎ፣ ኣማ ዓይኒ ኣለዎ፣ ካልእ ነገር ክህልዎ ይኽእል እዩ። ኣብዚ ሕጂ ነዚኣተን ኣኻኪብካ፣ ነዘን ነጥብታት እዚኣተን ኣኪብካ ክበርሃልካ ክእል እዩ። ስሕሪ ድዩ ዓይኒ ድዩ? እምበረይ ብማዕዶ ሓደ ሰብ ጥምት ኣቢልካ ንስኻ ዓይኒ ኣለካ ስሕሪ ኣለካ ክትብሎ ይትኽእል፣ ኢላ ጠንቋላይ ክትኮን ኣለካ ንስኻ። ጠይብ፣ እዚኣ ተን ኣፅፍፍን ኣፅሪን ኣቢልና ነቶም ሰባት ክንሕብሮም ዘበለና ማለት ክንሕብሮም ንኽእል። ጠይብ፣ ሕጂ ኣቡ ሓኒፋ፣ ምናልባት ገሊኦም እንታይ ዝገብሩ ኣለዉ፣ ብስእሊ ስእሊ ናትካ ትሰደሎም ወይ ከዓ ናይ ስእሊ ናይ ሓደ ሰብ ናይቲ ሓሚሙ ዘሎ ድዩ ስእሊ ይወስድሉ፣ በቲ ስእሊ ገይሩ ክዕልጆ ዝበለ ሰብ ከ እንታይ ትብሎ? ሓደ እዚ። ባረከላሁ ፊክ። ኣለዋ ብዙሓት ሕቶታት ምስአን ከነብለን እንሻላ። እንሻላ። ጠይብ፣ ኣሕፅር ኣሕፅር እንዳበልና ተመልስታት። ከም ሕጂ ናበይ ንኸይድ ኣለና መስለካ? ንምንታይ ድና ተን ሰለስተ ቀዳሞት ነጥቢ ዘከርናየን ኣደምሰን ሓወይ? ጠይብ፣ ለኣኑ ነቲ ሰብሲ ሓደ መሰረት ኣትሕዞ። ዳሕራይ እዚኣተን መምዘኒ ኮንኦ ማለት እዩ። ቅድም ንስኻ እንታይ ይበኒ? እታ ሓፂን ናይ ኪሎ እንዳ ዱካን ኬድካ ዝመዝነላ፣ እሳ እንድሕር ደኣ ዘይሂቡካ ንስኻ፣ ዝኾነ ነገር ክትመዝነላ ንስኻ ኣብ ህይወትካ እንታይ ትገብር ማለት እዩ? እታ ቀዳመይቲ ኪሎ በታ ሓፂን ዝመዘና እዚኣን መምዘኒ ትኾነካ ማለት እዩ። ላስ ንስኻ እዚኣ እንድሕር ደኣ ዘይጉደልካ እንድሕር ሒዝካ ኣለኻ፣ ዝኾነ ኪሎ ከክንዲ እዚኣ ዝኾነ ማለት እዩ፣ ናብቲ እንታይ ዝበሃል ናተን ይኾነካ ኣሎ ማለት እዩ መምዘኒ። ሕጂ እዘን ሰለስተ ነጥቢ እዚኣተን ጠይብ፣ ብሓንጎል እቲ ዝበል ናይ ሳይንስ፣ ጠይብ፣ ብናይ ባህሊ፣ ከምኡ ድማ ብናይ ሸርዒ። እዚአን እሱ ዝብለካ ዘሎ፣ እዚ ሰብ እዚ ኺድካዮ ሃበኒ፣ እዚአን ገለመታት ኣብ ምንታይ ኢኻ ዘእትዋ? ብናይ ሳይንስ ንበሎ ሕጂ፣ ሓኪም ስእሊ ናይ ሓደ ዝሓመመና ሒዝናዮ ኸይድና ኢልናዮ፣ ወላ ክመጽእ ኣይከኣለን። ኣብ ዓራት እዩ ደቢሉ ደቂሱ ዘሎ። ስእሉ እሞ ረኣዮ ኢኻ፣ ጽቡቅ ጌርካ። ጠይብ፣ ጠምት ነዛ ስእሊ እንህለካ፣ ያኒ ግዜኻ ውሰድ፣ ሕማሙ ንገረና እንታ ዶክተር። ይቕበላ እዚኣ ወዲ ሰብ ከምዚኣ እንድሕልካ ይብለካ፣ ላ፣ እንዳ ሓኪም ደኣ ስእሊ ናይ ዘየሎ ምሳኻ ሒዝካዮ ትኸይድ፣ ከመይ ገይሩ ሕማሙ ክፈልጥ ይኽእል? ሓቀይ፣ እታ ቀዳመይቲ ነጥቢ ተወዲኣ። ኣብ ናይ ኣበየናይ ናይ ሸርዒ፣ ኣብ ቁርኣንን ሱናን ሲ፣ ጠይብ፣ ብስእሉ ሓደ ሰብ፣ እንታይ ዝበሃል፣ ሕማሙ ክትፈልጥዎ ትኽእሉ ኢኹም ዝብል ኣለና? የብልናን። ጠይብ፣ ብናይ ባህሊ ኸ? የብልናን። እዚኣቶም ክልተ ነዘን ነገራት እዚኣ ዝገብርዎን፣ የእማ ሓደ ሰብ ከራማ ዘሎ፣ እዚ ከራማ ዝኣቱ ነገር ኣይኮነን። የእማ ሓደ ደጃል፣ ሙሻዕውዝ፣ ሳሕር፣ ምስ ሸጣውንቲ ዝካየድ እዩ። ነዛ ስእሊ እዚኣ ወሲዱ ሕራይ ይብለካ ማለት እዩ። ነቶም ሸጣውንቲ ምስኡ ዝሰርሑ ይህቦም። ጠይብ፣ ሪኣ ኣለኻ። ግን ስእሊ ንበይና እኽልቲ ኣይኮነትን። ምስታ ስእሊ እንታይ ከድልዮ እዩ ኣደምሶን? ሽሙን ሽም ኣዲኡን። ሽም ኣቦኡ ድላይ ኣይኮነን። ሪኣ፣ እዛ ሰበይቲ እዚኣ ዘምያ ካብ ዘይሰብኣያ ጠኒሳ ንሰብኣያ ናትካ እኮ እዩ ዝቆልዓ እዚ ክትብሎ ትኽእል እያ። ስለዚ ንሳቶም ረኣዮም መኒ፣ እስኻ ክትከዶ ከለኻ ንሰሓር ሽም ኣዴኻ ክብለካ እንከሎ እንታይ እዩ ዝብለካ ዘሎ ማለት እዩ? ጥርጥረካ ኣሎ ንስኻ ወዲ ኣቦኻ ኣይኮንካን? እዚኣ ማለት እኮ እያ፣ ጸርፊ እያ እዚኣ። እንታይ ወዲ ኣቦይ ዶ ኮንኩን ኣነ? ንስኻስ ሽም ናይ ኣደይ ትሓተኒስ ኣበየናይ ኣብ ዓለም? ጠይብ፣ ንስኻ ገዛ ክትገዝእ እንከለኻ ሽም ኣዴኻ ንገረና ኣብሉኻ። መኪና ክትገዝእ እንከለኻ ሽም ኣዴኻ ንገረና ኣብሉኻ። ኣብ ዝኾነ ቲከት ክትቆርጽ እንከለኻ ሽም ኣዴኻ። ኩሉ ግዜ ትሕተተሉ ያኒ ከም ምዕሩግ ዝኣመሰልካ ሰብ ሽም ኣቦኻ። ደቂ ሰባት ኩላቶም በዚኦም ዝፍለጡ። ጠይብ፣ ሽምካን ሽም ኣቦኻን ሽም ኣቦ ሓጎኻን እስከ ንገረኒ። እታ ኣዴኻስ እንታይ ዘእትዋ ነገር ኣሎ? ስለዚ እዚኣቶም ኣብቲ ፈለማ ብጠርጠራ ንዓኻ ብጸርፊ ጅምሩኻ ኣሎ ማለት እዩ። ሽም ኣዴኻ እስከ ንገረና ገለመታት። ንምንታይ? ግዜና ክነጥፋእ ኣይደልን እያ። ምክን ንስኻ ወዲ ኣቦኻ ኣይትኸውንን እያ ኣኺ። ሪኣ ኣላ? ወዲ ኣቦይ ኩስቶ ገለመታት ኢላትካ ኣላ ንሳ ኣዴኻ። ግን ንሕና እዚ ሸይጣን እዚ ሰዲድናዮ ኮለል ኢሉ ናትካ ዘሎ፣ ያኒ፣ ኢንፎርሜሽን ናትካ ዘሎ እንታይ ዝበሃል ከምጽኣልና ገለመታት ኣኻኺቡ። ጠይብ፣ ወዲ ኣቦኻ ስለ ዘይኮንካ ንስኻ ኮለል ኢሉ ንሱ ግዜ የጥፍኡ ገለመታት። ጠይብ፣ ሓንቲ ንረኽባ፣ ናይ ኣዴኻ ንገረና፣ ኸላስ ሓጽር ኣቢልካ ገለመታት። እዚኣ ማለት እያ። ሽም ናይ ኣዲኡ፣ ሽም ኣዲኡ፣ ተወለደሉ ዕለት፣ ዳሕራይ እታ ስእሊ። እዚ ሳሕር ከም ምዃኑ ስለ ንፈልጥ፣ እዚኣቶም ሰባት እዚኣቶም፣ ካብኣቶም ደኣልካ ንስኻ ትሃድም እምበሪ፣ ናብኣቶም ኣይትኸይድን ኢኻ። በጀካ ጎዳእቲ ተዘይኮነ እምበሪ፣ ጠቕሚ ካብኣቶም ዝመጽእ ብፍጹም የለን። እቲ ስሕሪ ንምጉዳእቲ፣ ንምፍራስ፣ ንምፍልላይ ደኣሉ ዝስራሕ እምበረይ፣ ንምጥርናፍን፣ ንምትእኻኻብን፣ ንስኒትን፣ ንፈውስን ኣይስራሕን እቲ፣ እንታይ ዝበሃል፣ ወይ ድማ ኣይሰርሕን እቲ ስሕሪ። ጠይብ፣ ኣቡ ሓኒፋ፣ እንታይ እዩ ሕጂ ኣብዚ ጸገም ዘሎ መስለካ? እዞም ሰባት እዚኦም ይቆርኡ እዮም። ገሊኦም ሕጂ ይቆርኡ እዮም። ቁርኣን ይቆርኡ፣ ገለ ነቲ ሰብ የታልልዎ ማለት እዩ። ስለ ዝቆርኡ፣ እቲ ሰብሲ ይቆርኡ እዮም ዘለዉ። ዋላ ሓንቲ ነገር ኣይሓተቱናን። ጥራሕ መጺኡ ቁርኣን ይገብረሉ። ግን ኣብቲ ዕላጅ ክኸውን ከሎ፣ ከምዚ ግበር፣ ከምዚ ግበር ክበሃል ከሎ፣ ምናልባት የእትውሉ፣ ከምዚ ዓይነት ስእሊ ሃበኒ፣ በቲ ስእሊ ጌርና ክንረኽቦ ከነብለካ ኢና፣ እዚታት የእትውሉ ማለት እዮም። ገሊኦም እውን ኣለዉ፣ እንታይ ዝብሉ ኣለዉ? ካብቲ ናይዚኦም ዓይነት ሰባት እዚኦም ከ ካብኣቶም ድዮም ንምባል እዩ ሕጂ። ንዓኻ ንኽርእየካስ ኣይተኣዘዝኩን ዝብሉ ኣለዉ። ወይ ከዓ ኣይኣዘዘንን። መን እዩ ኣዚዝዎ፣ መን እዩ ዝእዝዞ ዘሎ? ካልእ እንድዩ። ሕጂ ኣይተኣዘዝኩን። ከምዚ ክብል ክዛረብ እውን ኣይተኣዘዝኩን ኣለኹ ሕጂ ዝብሉ ሰባት ኣለዉ። እዚኦም ብኸመይ ትሪኦም? እዚኦም ከ ንበይኖም? ገሊኦም ከ ኣለዉ፣ እንቋቑሖ ኣብ ርእስኻ ግበራ፣ ንኽንድዚ መዓልቲ፣ ወይ ከዓ ኣብ ርእስኻ እንተኣሽሙ ጌርካ፣ ሴርካ ኣብ ርእስኻ ንተወሰነ ግዜ ትጸንሕ ማለት እዩ፣ ወይ ከይተሓጸብካ ድዩ ወይ ገለ ከምዚ ዝብሉ ሰባት እውን ዝተጋጠሞም ሰባት ዝነገሩና እዩ ማለት እዩ። ከምኡ እውን ብፍላይ ድማ ሕጂ ኣብ ኤርትራ ኣብ መንደፈራ ኣላ ሓንቲ። ናይዚኣ ምናልባት እቲ ሰብ ንኽጥንቀቕ ኢና ንሕና ነብሎ ዘለና። ካብቲ ሓበሬታ ዝመጸ እንታይ እዩ? ነተን ደቂ ኣንስትዮ ተሰቆራ ትብለን። ከምዚ ኣብ ኣፍንጫ እንድየን ክስቆራ። ምስቋር ኣብ ኣፍንጫ እዩ ተቕሪበን። ኣብ እዝኒ ናይ ግድን ጓል ኣንስተይቲ ዳርጋ ተኣሽሙ ትኸውን እያ። ግን ብፍላይ ኣብ ኣፍንጨን ንኽስቆራ ትገብረን ኣላ ማለት እዩ። ሓደ ዓይነት ሰባት ትፈጥር ኣላ ማለት እዩ። ወይ ከዓ ሓደ ዓይነት ሰባት ትገብረን ኣላ ነዞም ኩለን። ንምንታይ እንድዒ? ሃል እዚታት ከመይ ትሪኦ? ባረከላሁ ፊክ። እተን ኣፋውስ ተመሊስና። እዚ ነገር እዚኣ ካይስቸወኩም በስ ክስቆራ ኣብታ እዝንና ኢለ። እዋ። ፈውሲ ያ እማ ካብ ቁርኣንን ሱናን ተወሰደ፣ ያ እማ ኣብቲ ባህሊ ናይቶም ሰባት ፍሉጥ እዩ። እዚ ፍሉጥ እዩ። እዚኣቶም ኩላቶም ሰባት ምሁርን ዘይምሁርን ኩላቶም ኣብቲ ባህሊ ዝፈልጥዎ ነገር እንታይ ዝበሃል ነገር እዩ። እታ መበል ሳልሰይቲ ማኒ ብሳይንስ ብናይ ሕክምና ፍሉጥ ዝኾነ እዚ ነገር እዚ። ንሕና እዛ ነገር እዚኣ ሲ ተመራሚርና ኣብ ዝኾነ ኩነታትን ኣብ ግዜ ቁሪ፣ ኣብ ግዜ ሃሩር፣ ኣብ ላዕሊ፣ ኣብ ታሕቲ እዛ ነገር እዚኣ ደጋጊምና እንተ ደኣ እንድሕር ደኣ ኣቢልና ፈቲናያ ሲ እሳ ዝኣመሰለት ነቲጃ፣ እሳ ዝኣመሰለት ያኒ ሪዛልት ክትበና እያ ንብላ። እዚ እንታይ ይኾን ኣሎ ማለት እዩ? እዚ ብሳይንስ ዝፀደቐ። ኣብ ምንታይ ነእትዋ? ኣብ ምንታይ ኢና ነዚኣ ንውትፋ? ተሰቂርካሲ ካብ እንታይ ዝበሃል ዘይተመርዓወት እንታይ ዝበሃል ንነዊሕ ዝኾነ ክትምርዓወ። ጠይብ፣ እዚ ኣፍንጫኺ ተሰቆሪ፣ ያኒ ካብ ከምዚ ዝኣመሰለ ሕማም ክትሓዊ ኢኺ። ኣብ ምንታይ ኢኻ? ላ ብሳይንስ ዲኻ ንስኻ እዛ ነገር እዚኣ ቅብልቲ ክትብላ? ወላ በቲ ናይ ባህሊ ድዩ? ብኸምኡ እዮም ዝግረሙ ዝድንቁ ዘሎ ዝሓቱና ዘለዉ፣ ያኒ ኣደም ሶድ። ወላ ብናይ ሸርዒ እዚኣሲ፣ ያኒ ኣብቲ ሸርዒ ብቁርኣን ወላ ብሱና እዚኣሲ፣ እንታይ እሞ፣ ያኒ ሓበሬታ ትረኽበላ። ስለዚ ሲ እዚ ዝኣመሰለ ነቶም ሰባት መዓስ እዩ ከምዚታት ዝኣመሰለ ዝውተር፣ ኣደም ሰን ሓወይ ይመስለካ? ሕጂ እዚ ዝኣመሰለ ደንቆሮታት እንድሕር ደኣ ረኺቦም ማለት እዩ። ሓደ ሰብ ጠጠው ኢሉ ነዚ ሰብ እዚ ዝሓቶ፣ ካብ ምንታይ ምፅእካያ እዛ ነገር እዚኣ ዝሓቶ እንድሕር ደኣ ኣሎ ኮይኑ፣ ጠይብ፣ እዛ ነገር እዚኣ ኣይብላን እየ። ያኒ ብኸምኡ እዮም እንድሕር ደኣ ትርር ኢልዎም እቲ ሰብ፣ እታ ዕንተ ወይ ዝሓተትካኒ ኣደም ሰን ትርር እንድሕር ኢልካዮም ንስኻ፣ ጠይብ፣ ሓቶ ኣለኻ እንድሕር ኮንካ ደጋጊምካ፣ ኣነ ክፈልጥ ደልየ እየ። ስለዚ ዝሓተካ ዘለኹ ይተሓዘለይ ኢኻ። ነቲ ሓኪም ምሽ ከምኡ ንብሎ? ሓታ እቶም ሓካይም ከማን ንብሎኻ እዮም። ንሓንሳብ እንድሕር ደኣ ሓንቲ ሕማም ሒዛትካ፣ እቲ ሓኪም ከምዚኣ እያ ትመስለኒ ዘላ ብለካ። ትመስለኒ ዘላ። ትመስለኒ። ስለዚ ካልኣይ ኦፒኒየን ናይ ካልእ ሓኪም ድማ ሕተት ኢኻ። ሓታ እቶም ሓካይም ከምኡ ብለኻ። ንምንታይ? ለኣኑ diagnose is the best guess. التشخيص هو أفضل، يعني، الاحتمالات. እዚኣ እታ ዝቐረበት ኮይና ትረኣየኒ እዩ ዝብለካ እቲ ሓኪም እምበር፣ ይቆርጽ ኣቢሉ ከምዚኣ ኣላትካ ክብለካ ኣይክእልን እቲ ሓኪም። ሕጂ እዚ ሰብ እዚ ከምኣ ክብለካ እንከሎ፣ ከምዚኣ ግበር ተሰቆሪ፣ ንምንታይ ኢና ንስቆር ገለመታት ኢልና እንድሕር ትርር ኢላታ፣ ኣይተኣዘዝኩን ኣነ፣ ኣይበሉንን፣ ንዓኺ ክትዛረበኪ ክትኣዘዝ ኣይወሰድኩን ገለመታት፣ ከምኣ ገይሮም ዓጽዋ። መዓስ እዮም ከም ዝብሉኻ እንድሕር ደኣ ተሪርካዮም፣ ወይ ድማ ተሪር ዝኣመሰልከ ሰብ ኮ እንድሕር ደኣ ትረኣዮም ኣለኻ እንድሕር ኮንካ። ብናይ ሸርዒ ቁሩብትለይ፣ ያኒ ተመክሮ ዘለካ፣ ምሁር ኢኻ ትመስል ዘለኻ ገለመታት እንድሕር ደኣ ሪኦምኻ ንሳቶም ከምልጡ ምእንታይ እንታይ ይብሉኻ ማለት እዩ? ኣነስ ኣይተኣዘዝኩን ኣብዛ እዋን እዚኣ፣ ኣብዛ እዋን እዚኣ ፍቓድ የብለይን ኣነ ክዛረብን ክርእይን ገለመታት ገለገለ። እዚ ኩሉ ግዜ መምለጢ እንታይ እዩ ዝበሃል ማለት እዩ። ግን ነቲ ቅድሚኦም ዘሎ ደንቆሮ ገለመታት እንድሕር ደኣ ተራእዩ፣ ሕራይ ገለመታት ዝብል እንድሕር ደኣ ኮይኑ ምሽ ኣለካ፣ ኻላስ ነዚ ሸበጥ የልሕስዎ። ፈውስኻ ኢሎሞ፣ እዚ ልሕሶ እዚ ሰብ እዚ፣ ለኣኑ is very desperate። ኣብዚ እዋን እዚ፣ እዚ ሰብ እዚ እንታይ ኮይኑ እዩ ዝረኣዮ ዘሎ ንዕኡ? ዝበልካ ንበለኒ፣ ሓርኢ ብልዓና ኣነ በልዖ። ለኣኑ ኣሚነካ እየ ኣነ ቅድሜኻ ቀሪበ ዘለኹ ክብሎ እንከሎ፣ ናቱ፣ ኣነ በቲ ዝመስለኒ፣ ያኒ፣ ክንዲ ንዑ ንኸሶን ነብሎን፣ ነቶም ኣብ ቅድሚኡ ቀሪቦም ተንበርኪኾም ኮፍ ኢሎም ዘለዉ ዓይኖም ኣፍጢጦም ከም ዝኣምንዎ ዘለዉ ዝርእዩ ጠባይ ንኣቶም ኣነ ዘብሎም፣ ያኒ ብሰንኪኹም ደኣ ኣሉ ገለመታት ዝብሎም እምበር፣ እሱ ደኣ ዝኾነ ነገር ክብለካ ክእል እዩ። ሓደ ደንቆሮ ዝኣመሰለ ረቢ ዘይፈርሕን ኣብ ሓደ ሕብረተሰብ መን ኢኻ ኢሉ ዘይሓቶ ዘይጥይቖን ከምኡ ድማኒ ያኒ ጥልቕ ኢሉ ዘይሓስብ ብዛዕባ ናይ ሰብ እዚ ዝብሎ ዘሎ ነቶም ሰባት እቲኣቶም። ጠይብ፣ ስለ ዘሎ ሰብ እዚ ድላይ ይገብሮም ነዞም ሰባት እዚኣቶም። ላ ኣብዚ ንሕና ዘለና እዋን እዘን መንግስትታት ናይ መብዛሕትአን ናይ ዓዲ፣ ያኒ ናይ ዓድታትና ዝመርሓ ዘለዋ ነዚኣቶም ኣእዳዎም ሃሪሞም ስቕ በሉ ወይ ድማ ግፈፎም ገለመታት ዝብላ ሃገራት ኣይኮነን። እዚኣቶም ደሓን ግደፎም። ንዓና ዘድልየና ዘሎ እቶም ምሁራት ክንኣሊ፣ ንደቂ ሰባት ዘንቅሑን ደቂ ሰባት ዘበራብሩ። ግን ከምዚኣቶም ዝኣመሰሉ ደንቆሮታት ነቶም ደቂ ሰብ መሊሶም ድማ ዘደንቁርዎም ድማ ወይ ድማ ዝሃስዎም ዝጎድዎም ደሓን ይቐጽሉ ዝብል ዝኣመሰለ መንግስታት ኣብዚ ንሕና ዘለና እዋን እዩ ዘሎ። ኣደም እዋ። ሰብሓዊ። ስለዚ እዋ፣ ናይ ብሓቂ። ሰቆራ ክትብል እዛ ሰበይቲ እዚኣ፣ ኦኬ፣ ቀሊል እዩ። እዋ። ባረከላሁ ፊክ ኣቡ ሓኒፋ። እታ ግዜ ብጣዕሚ እያ ቀልጢፋ ትኸይድ። ስለዚ በዚኣ ወዲእና ኣለና ናይ ሎሚ መዓልቲ ማለት እዩ። ኢንሻኣላህ ዝመጽእ ዘሎ ሰሙን ክንራኸብ ኢና። ባረከላሁ ፊክ፣ ጀዛከላሁ ኸይረን። ከምኡ እውን ኩላትኩም ተኸታተልቲ ዝከታተሉና ዘለኹም ሰሙናዊ መደብና ምሳና ኩሉ ግዜ ሓድሽ ሓድሽ ሒዝናልኩም ክንቀርብ ኢና። ንሎም መዓልቲ ግን በዚ ወዲእና ኣለና። ዝቕጽል ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።